ሰላም ክቡራት ተኸታተልቲ ዳስና ኤክስትራ። ሕማም ኮሮና ካብ ዝቀላቐል ኣትሒዙ ኣብ መላእ ዓለም ሓያል ዝኾነ ቁጠባዊ ሽግር ክወርድ ዝኸኣለ ኮይኑ፣ ክሳብ ሕጂ ኸኣ ኣብ ሙሉእ ምዕጻው ዝጸንሓ ሃገራት ብጣዕሚ ተሃስየን ከም ዘለዋ እዩ ዝፍለጥ። እዚ ይኹን እምበር ብዙሓት ሃገራት ኤውሮጳ እቲ ኣብ ዝመጽእ ቀረባ ኣዋርሕ ዝህሉ ጽቡቕ ኩነታት ኣየር ንምስትምቓር፣ ከምኡ ድማ በጻሕቲ ካብን ናብን ክኸዱ ምእንቲ ቀስ ብቐስ ክኸፈታ ጀሚረን ከም ዘለዋ ተገሊጹ። ኣብ ኤውሮጳ ካብተን በቲ ሕማም ብሓያል መልክዕ ተሃስየን ዝነበራ ሃገራት ዝኾነት ዓዲ ጥልያን ከኣ ነቲ ዝነበረ ምዕጻው ቁሩብ ክተፋኹስ ክትጅምር እንከላ፣ ቀዳማይ ሚኒስትር ጁሴፔ ኮንተ ድማ ዋላ እውን እቲ ሕማም እንድሕር ህዝቢ ናጻ ተገዲፉ ከም ብሓድሽ ክላባዕ ተኽእሎ እንተለዎ፣ ካብዚ ንላዕሊ ግና ክንዕጾ ኣይንኽእልን ኢና። ምኽንያቱ ቁጠባና ጠጠው እንድሕር ኢሉ ካብቲ ብሕማም ኮሮና ዝስዕብ ዝዓበየ ሽግራት ክመጻና ይኽእል እዩ ብምባል፣ ኣብዚ ዝመጽእ ወርሒ 6 ካብ ዕለት 3 ኣብ ውሽጢ ዓዲ ጥልያን ካብን ናብን ምንቅስቓስ ክፍቀድ ኮይኑ፣ ካብዚ ወርሒ ግንቦት ዕለት 25 ክሳብ ዕለት 15 ናይ ዝመጽእ ወርሒ 6 ድማ ቀስ ብቐስ ህዝቢ ክእከበሉ ዝኽእል መሐንበሲ ቦታታት፣ ናይ ስፖርት ማእከላት ከምኡ እውን ሲነማታት ተኸፊቱ ቀስ ብቐስ ነገራት ናብ ዝነበሮ ንምምላስ መደብ ከም ዘሎ እዩ ሓቢሩ ዘሎ። ብጀካ ዓዲ ጥልያን እውን ብዙሓት ሃገራት ኤውሮጳ እዚ ዘሎ ምዕጻው ንቁጠበአን ሃሳዪ ኮይኑ ብምህላው፣ ክሳብ እዚ ዝመጽእ ወርሒ 6 ከምኡ ድማ ድሕሪኡ ዘሎ ቀረባ ኣዋርሕ ቀስ ብቐስ ህይወት ናብ ንቡር ክመልሳ ክጽዕራ ምዃነን እዩ ተገሊጹ። ምስዚ ሕማም ብዝተሓሓዝ ድማ ብጀካ እዚ ናይ ምኽፋት ዜናታት ሓድሽ ተስፋ ዝህብ ዜና እዩ ተዘርጊሑ ዘሎ። እዚ ሕጂ ተዘርጊሑ ዘሎ ንክታበት ኮሮና ዝምልከት ዜና ድማ ካብ ዓዲ እንግሊዝ መጺኡ ዘሎ ኮይኑ፣ እቲ ኣብ ዩኒቨርሲቲ ኦክስፎርድ ኣብ ፈተነታት ዝጸንሐ ክታበት ሕማም ኮሮና ተስፋ ዝህብ ውጽኢት እዩ ተረኺቡሉ ዘሎ። እዚ ክታበት ከኣ ኣብ ሪሰስ ማካክ ዝበሃሉ የህባይ ኣብ ፈተነ ድሕሪ ምውዓሉ፣ እቶም የህባይ ነቲ ንሕማም ኮሮና ክከላኸል ዝኽእል ኣንጻር ተህዋሳውያን ወይ ድማ ኣንቲቦዲ ከም ዘፍረዩ እዩ ተገሊጹ። እዚ ኣብ ነብሶም ሳላ እቲ ክታበት ዝፈረየ ኣንቲቦዲ ኣድማዕነቱ ንምፍላጥ ነቶም ህባይ ናብ ሓቀኛ ሕማም ኮሮና ምስ ኣቃልዕዎም፣ እቶም ዝተኸትቡ የህባይ ናይ ኒሞንያ ወይ ድማ ናይ ሰናብኡ መጥቃዕቲ ምልክታት ዘይብሎም ክኾኑ እንከለዉ፣ እቶም ነቲ ክታበት ዘይወሰዱ የህባይ ግና እቲ ምልክታት ከርእዩ እዮም ክኢሎም። በዚ ድማ እቲ ኣብ ዩኒቨርሲቲ ኦክስፎርድ ዝተሰርሐ ክታበት ብጣዕሚ ጽቡቕ ተስፋ ሂቡ ዘሎ ኮይኑ፣ ዶክተር ፔን ዋርድ ከኣ እዚ ውጽኢት ኣብ ሰባት ብሓያል መልክዕ ፈተነታት ክንገብር ምእንቲ ብህንጥይነት ክንጽበዮ ዝጸናሕና ውጽኢት እዩ ክብል ገሊጽዎ ኣሎ። ኣብ ዩኒቨርሲቲ ኦክስፎርድ ኣብ ሁማን ጀነቲክስ ፕሮፌሰር ዝኾነ ኣድሪያን ሂል፣ እቲ ክታበት እንድሕር ኣብቲ ብሕጂ ዝካየድ መጠነ ሰፊሕ ፈተነ ዕዉት ኮይኑ እንድሕር ተረኺቡ፣ እቲ ክታበት ክትሰርሖ ቀሊል ብምዃኑ ኣብ ሓጺር እዋን ብሚልዮናት ዝግመት ክታበት ፈርዩ ኣብ ጥቕሚ ከም ዝውዕል እዩ ተዛሪቡ። ወላ እውን ወዲ ሰብ ምስ የህባይ ናይ 93 ሚእታዊት ተመሳሰልነት ናይ DNA እንተሃለዎ፣ እዚ ሕጂ ልዑል ተስፋ ተገይሩሉ ዘሎ ክታበት ከኣ 100 ካብ 100 ኣብ ደቂ ሰባት ይሰርሕ ከም ዝኾነ እንድሕር ተረጋጊጹ ጥራይ እዩ ስነ ፍልጠተኛታት ተዓዊትና ኢሎም ሓጎሶም ክገልጹ። ኣብ ዓዲ እንግሊዝ ኣብ ምስራሕ ኣፋውስ እትነጥፍ ትካል ድማ እዚ ኣብ ኦክስፎርድ ዩኒቨርሲቲ ዝምዕብል ዘሎ ክታበት ከምቲ ተስፋ ተገይሩሉ ዘሎ እንድሕር ኣብ ሰብ ውጽኢታዊ ኮይኑ ተረኺቡ፣ ከምኡ እውን ነቲ ዘሎ ፈተነታት እንድሕር ሓሊፉ፣ ኣብ ወርሒ 9 ንፍርቂ ህዝቢ ዓዲ እንግሊዝ ክኸውን ዝኽእል ክታበት ክተፍሪ ዓቕሚ ከም ዘለዋ እያ ገሊጻ። ካሊእ ምስ ኮሮና ብዝተሓሓዝ ኣርእስታት ዜና ክስራሕ ክኢሉ ዝርከብ ዜናታት እንድሕር ኣሎ ኸኣ፣ ሃገረ ቻይና ነቲ ኣብ ልዕሊ እዚ ናይ ኮሮና ቅልውላው ክግበር ዝድለ ዘሎ ደቂቕ መርመራ ከም እትድግፍ፣ ግን ከኣ እቲ ምጽራይ ሃገራት ነቲ ሕማም ተቖጻጺረን ናብ ንቡር ምስ ተመልሳ ክኸውን ከም እትደልዮን እያ ብመንገዲ ፕሬዚደንታ ሺ ጂንፒን ኣብቲ ትማሊ ሶኒ ዝነበረ ናይ ውድብ ጥዕና ዓለም ኣኼባ ዝሓበረት። እዚ ከምዚ ኢሉ እንከሎ ድማ ምስ ኮሮና ብዝተሓሓዝ ሓደ ቀሺ ኣብ ኣሜሪካ ርሕቀቱ ሓልዩ ማይ ደጋም ክነጽግ ምእንቲ ናይ ቆልዑ መጻወቲ ዝኾነት ናይ ማይ ሽጉጥ ተጠቂሙ ማይ ደጋም ክነጽግ ኣብ የዒንቲ ካሜራ ብምእታዉ ኣብ ማሕበራዊ ገጻት ኢንተርኔት እቲ ጥበቡ ሰፊሕ ዝርግሐ ክረክብ እዩ ክኢሉ። ኣብ ኣውስትራልያ ከተማ ሲድኒ ኣብ ዝርከብ ናይቲ ሃገር ዝገደመ ቤተ መዘክር ሕጂ ወጺኡ ዘሎ ብናይ ሓለዋ ካሜራ ዝተቐድሐ ቪድዮታት ከም ዘርእዮ፣ ዓለም ኣገሪሙ ከምኡ ድማ ኣስሒቑ ዘሎ ወዲ 25 መንእሰይ ለይቲ ሰዓት 1 ናብቲ ቤተ መዘክር ሰይሩ ብምእታው ምስቲ ኣብኡ ዘሎ የዕጽምቲ ናይ ዝተፈላለዩ እንስሳታት ክሰኣል እዩ ተራእዩ። እዚ ናብቲ ካብ ወርሒ 8 ኣትሒዙ ሕዳሴታት ክግበረሉ ምእንቲ ተዓጽዩ ዘሎ ቤተ መዘክር ሰቢሩ ዝኣተወ መንእሰይ ኣብ ውሽጢ እቲ ቤተ መዘክር ንከባቢ 40 ደቓይቕ ንበይኑ ኮለል ክብል ዝሓደረ ኮይኑ፣ ኣብቲ ተዘርጊሑ ዘሎ ቪድዮ ከኣ ርእሱ ኣብ ኣፍ ናይቲ ኣብኡ ዝጸንሖ ሽክና ናይ ዳይኖሰር የእትዩ ክሰኣል ብምርኣዩ መስሓቕ ዓለም ኮይኑ ኣብ ኩሉ ማዕከናት ዜናን ማሕበራዊ ገጻት ኢንተርኔትን እዩ ዝዝርጋሕ ዘሎ። እቲ መንእሰይ ካብቲ ቤተ መዘክር ሓንቲ ጥበባዊት ስርሓት ከምኡ ድማ ሓንቲ ናይ ሰራሕተኛታት ቆቢዕ ተማሊኡ ክወጽእ እንከሎ፣ ንጽባሒቱ ከኣ ባዕሉ እዩ ናብ ፖሊስ ኢዱ ኣረኪቡ። ኣብ ዝሓለፈ ቀረባ መዓልታት ፕሬዚደንት ኣሜሪካ ዝኾነ ዶናልድ ትራምፕ ሃገሩ ቅድሚ ሕጂ ኣብ ዓለም ተራእዩ ዘይፈልጥ ሓድሽ ሚሳይል ኣማዕቢላ ከም ዘላ እንዳፈከረ ድሕሪ ምዝራቡ፣ ንክፍሊ ምክልኻል ኣሜሪካ ዝኾነ ፔንታጎን ብዛዕባ እቲ ጉዳይ ብማዕከናት ዜና ብዙሕ ሕቶታት ክመጾ እዩ ጸኒሑ። ኣብ መጀመርታ ከኣ ዝኾነ መልሲ ካብ ምሃብ ተቖጢቡ ድሕሪ ምጽናሕ፣ ወሃቢ ቃል ፔንታጎን ብመንገዲ ትዊተር ገይሩ ክፍሊ ምክልኻል እታ ሃገር ዝተፈላለየ ሃይፐርሶኒክ ዝዓይነቶም ሚሳይላት የማዕብል ከም ዘሎ እዩ ተዛሪቡ። ኣቐዲሙ ነዚ ጉዳይ ኣልዒሉ ፕሬዚደንት ኣሜሪካ ዝኾነ ዶናልድ ትራምፕ ቅድሚ ሕጂ ተራእዩ ዘይፈልጥ ብረት ኢና ንሰርሕ ዘለና። ካብቲ ሕጂ ዘለና ሚሳይላት ከኣ ብ17 ዕጽፊ ዝቕልጥፍ ሚሳይል እዩ። በዓል ሩስያን ቻይናን ብሓሙሽተ ወይ ድማ ሽዱሽተ ዕጽፊ ዝውስኽ እዩ ዘለወን። ስለዚ ቅድሚአን ኢና ዘለና ክብል እዩ ተዛሪቡ ነይሩ። ክፍሊ ምክልኻል ኣሜሪካ ኣብዚ እዋን ብደርዘናት ዝበጽሕ ዝተፈላለየ ኣብ ምምዕባል ሚሳይላት ዝነጥፍ ፍሉይ ዝኾነ ፕሮጀክትታት ዘለዎ ኮይኑ፣ ኣብ ገለ ፕሮጀክትታት ዝስራሕ ዘሎ ሚሳይላት ድማ ካብ ቅልጣፈ ድምጺ ብሓሙሽተ ዕጽፊ ወይ ድማ ልዕሊኡ ዝቕልጥፍ ከም ዝኾነ እዩ ዝግለጽ። ሃገረ ሱዳን ን30 ዓመታት ዝመርሓ ዝነበረ ፕሬዚደንት ዑመር ኣልበሺር ድሕሪ ምእላያ ኣብ ዓለማዊ ርክባታ ምምሕያሻት ገይራ፣ ከምኡ ድማ ህዝባ ክርህዋ ኣብ ዝጀመረሉ ግዜ ብሰንኪ እቲ ኣብ ግዜ ዑመር ኣልበሺር ዝተገብረ ገበናት ነታ ሃገር ሓድሽ ክትከፍሎ ዘለዋ ካሕሳ እዩ ዝውሰነላ ዘሎ። እዚ ሕጂ ብላዕለዋይ ቤት ፍርዲ ኣሜሪካ ተወሲዱ ዘሎ ውሳነ ድማ ምስቲ ብ1998 ኣብ ኤምባሲታት ኣሜሪካ ኣብ ኬንያን ታንዛንያን ዝተኻየደ ግብረ ሽበራዊ መጥቃዕቲ ዝተሓሓዝ ኮይኑ፣ ሱዳን ከኣ ኣብቲ ግዜ ኣብ ትሕቲ መሪሕነት ዑመር ኣልበሺር ንኣልቃዒዳ መንገዲ ከም ዝኸፈተት እዩ ተገሊጹ ዘሎ። ኣብቲ ሱዳን ዝኾነ ወኪል ዘይሰደደትሉ መስርሕ ፍርዲ ከኣ ሓደ ጆን ዲ ቤትስ ዝበሃል ፈራዲ ጽሒፉ ኣብ ዘሎ መግለጺ፣ ቢን ላድንን ኣልቃዒዳን ካብ ሓይልታት ሱዳን ከምኡ ድማ ስለያ ሱዳን ዓቢ ደገፍ እዩ ተገይሩሎም። ዑመር ኣልበሺር ዝመርሖ መንግስቲ ሱዳን ከኣ ንኣልቃዒዳን ሓላፊኡ ቢን ላድንን ከም ድሌቶም ክንቀሳቐሱ ፓስፖርት ሂቡ፣ ኣብቲ ሽዑ ምስ ኬንያ ዝነበረ ዶብ ከይተረኣዩ ክኣትዉ ሓገዝ ገይሩ እዩ ብምባል መንግስቲ ሱዳን ክሳብ 10.2 ቢልዮን ካሕሳ ክኸፍል እዩ ወሲኑ ዘሎ። ምስ ግብረ ሽበራ ብዝተሓሓዝ ኣብ ቤት ፍርድታት ኣሜሪካ ናይ ካሕሳ ክስታት ክኽፈት ዝፈቅድ ሕጊ ካብ 1996 ዝጀመረ ኮይኑ፣ ካብ 2001 ጀሚሮም ከኣ ብዙሓት በቲ ኣልቃዒዳ ካብ ሱዳን ተበጊሱ ኣብ ኤምባሲታት ኣሜሪካ ኣብ ታንዛንያን ኬንያን ዝገበሮ ግብረ ሽበራዊ መጥቃዕቲ ዝተሃስዩ ስድራ ቤታት ካሕሳ ክሓቱ እዮም ጸኒሖም። ሓድሽ መንግስቲ ሱዳን ሃገሩ ኣብ ትሕቲ ዑመር ኣልበሺር ኣጋጢምዋ ዝጸንሐ ተነጽሎ፣ ከምኡ ድማ ወሪድዋ ዝነበረ ቁጠባዊ እገዳታት ክለዓል ምእንቲ ብመንግስቲ ኣልበሺር ዝተደገፈ ግብረ ሽበራዊ ጉጅለ ኣልቃዒዳ ኣብ ልዕሊ ሓንቲ ናይ ኣሜሪካ መርከብ ገይርዎ ኣብ ዝነበረ መጥቃዕቲ ክሳብ 30 ሚልዮን ዶላር ካሕሳ ንግዳያት ክኸፍል ኣብ ዝሓለፈ ወርሒ 2 ከም ዝተሰማምዐ ይዝከር። ኣብ ሃገረ ሚያንማር ኣብ ታሪኽ ዞባ ምብራቕ ኤስያ እቲ ዝበዝሐ ዕጸ ፋርስ ከም ዝተታሕዘ ተፈሊጡ። በዚ ካብ ዝሓለፈ ወርሒ 2 ጀሚሩ ክሳብ እዚ ቀረባ መዓልታት ክካየድ ዝጸንሐ ስርሒታት ብድምር ተታሒዙ ዘሎ ዕጸ ፋርስ ድማ 2 ሚልዮን ከኒታታት ሜት፣ 500 ኪሎ ግራም ክሪስታል ሜት፣ 300 ኪሎ ግራም ሄሮይን፣ 3750 ሊትሮ ሜተል ፌንታኒል ኮይኑ፣ እዚ ኸኣ ኣብ ታሪኽ ናይቲ ዞባ ኣብ ትሕቲ ኣባላት ጸጥታ ክኣቱ ክኢሉ ዘሎ ዝበዝሐ ዕጸ ፋርስ ኮይኑ እዩ ተመዝጊቡ። ነዚ ኣመልኪቱ ኸኣ ሓደ ኣባል እቲ ኣብ ምክልኻል ገበንን ዕጸ ፋርስን ዝነጥፍ ጨንፈር ውድብ ሕቡራት ሃገራት ዝኾነ በዓል ስልጣን ሂብዎ ኣብ ዘሎ መግለጺ፣ መንግስቲ ሚያንማር ሓደ ፍሉይ ዓወት ኣመዝጊቡ ከም ዘሎን በቲ ተረኺቡ ዘሎ ብዝሒ ኸኣ ብጣዕሚ ተገሪሙ ከም ዘሎን እዩ ተዛሪቡ። ንኣብነት እቲ ሜንቲል ፋንታይል ዝበሃል ዕጸ ፋርስ ካብ ሄሮይን ብ50 ዕጽፊ ዝሕይል ክኸውን እንከሎ፣ ካብ ሞሮፊን ዝበሃል ካልእ ዕጸ ፋርስ ከኣ ብ100 ግዜ እዩ ዝሕይል። እንድሕር ብብዝሒ ተወሲዱ ከኣ ህይወት ከስእን ዝኽእል ኣብቲ ዞባ ጽቡቕ ዕዳጋ ዘለዎ ሓደገኛ ዕጸ ፋርስ እዩ። ከም ዝፍለጥ ኣብ ሚያንማር ብጉጅለታት ገበን ዝስርሑ ዕጸ ፋርሳት ናብ ታይላንድ፣ ቻይና፣ ባንግላዴሽ ከምኡ ድማ ክሳብ ማሌዥያን ጃፓንን እዩ ዝበጽሕ። ብኣህጉራዊ ደረጃ ዝቖመ ሓደ ናይ ሰራሕተኛታት ልፍንቲ ኣብ ልዕሊ እቲ ብደረጃ ዓለም ፍሉጥ ዝኾነ ቅልጡፍ መግቢ ዘቕርብ ትካል ማክዶናልድ ምስ ጾታዊ ግህሰት ዝተኣሳሰር ክሲ መስሪትሉ። እቲ ብኣህጉራዊ ደረጃ ቆይሙ ዘሎ ልፍንቲ ናይ ሰራሕተኛታት ኣብ ልዕሊ ማክዶናልድ ኣብ ሓደ ኣብ ሆላንድ ዝርከብ ኣህጉራዊ ቤት ፍርዲ ከሲስዎ ዘሎ ኮይኑ፣ ብመሰረት ናይቲ ክሲ ድማ ኣብ ዝተፈላለያ ሃገራት ኣብ ዝርከብ ጨንፈራት ናይቲ ቤት ምግቢ ዘለዉ ሰራሕተኛታት ጾታዊ ግህሰት የጋጥሞም ብምህላው እዩ። ንኣብነት ኣብ ኣሜሪካ ኣብ ሓደ ማክዶናልድ ኣብ ልዕሊ ሰራሕተኛ ናይ ዓመጽ ፈተነ ክካየድ እንከሎ፣ ኣብ ብራዚል እውን ስልጣን ክትውስኽ ሓንቲ ጓል ኣንስተይቲ ንጾታዊ ርክብ እያ ተሓቲታ። ኣብ ፈረንሳ ድማ ሓደ ኣካያዲ ናይ ማክዶናልድ ኣብቲ ናይ ደቂ ኣንስትዮ መቐየሪ ክዳን ሕብእቲ ካሜራ ክእቱ እዩ ተራእዩ። ብጀካዚ ኣብ ዝተፈላለያ ሃገራት ብዙሓት ደቂ ኣንስትዮ ብኣካየድቲ ከምኡ ድማ ብተራ ሰራሕተኛታት ክፍሊ ኣካላተን ብዘይ ድሌተን ተታሒዙ ከም ዝፈልጥ ብምሕባረን፣ ሕጂ ማክዶናልድ ነቲ ጉዳይ መጉትኢ ክገብረሉ ከምኡ ድማ መልሲ ክህበሉ እዩ ክሲ ቀሪቡሉ ዘሎ። ኣብዚ ሕጂ ቀሪቡ ዘሎ ክሲ ማክዶናልድ እንታይ ዓይነት መልሲ ክህብ እዩ ዘይተፈልጠ እኳ እንተኾነ፣ እቲ ትካል ግና ኣብ ዝበዝሐ ግዜ ኣነ ሓላፍነት ናይ ኣብ መላእ ዓለም ዘሎ ብካልኦት ኣውፈርቲ ዝውነን ጨንፈራትን ሰራሕተኛታቱን ኣይወስድን እየ ዝብል። ኣብ ኣሜሪካ ፍሎሪዳ ንሰለስተ ባሕረኛታት ቀቲሉ ከምኡ ኸኣ ብዙሓት ዝጎድአ ስዑድያዊ ተዓላሚ እቲ ዝወሰዶ መጥቃዕቲ ምስ ግብረ ሽበራዊ ጉጅለ ኣልቃዒዳ ርክብ ከም ዝነበሮ ተገሊጹ። እዚ ኸኣ FBI ኣብቲ ናይቲ ስዑድያዊ ኣጥቃዓይ ኣይፎን ዝርከብ ሓበሬታ ሰርሲሩ ክኣቱ ድሕሪ ምኽኣሉ ብዝረኸቦ ሓበሬታ ኮይኑ፣ እቲ መሓመድ ኣልሸምራኒ ዝበሃል ስዑዳዊ ዜጋ ድማ ኣባል ንጉሳዊ ሓይሊ ኣየር ስዑዲ ዓረብ ብምዃን ብመንግስቲ ስዑዲ ዓረብያ ናብ ኣሜሪካ ተላኢኹ ክዕለም ዝጸንሐ ወተሃደር እዩ ነይሩ። ብመሰረት እቲ ሕጂ ካብቲ ናቱ ኣይፎን ተረኺቡ ዘሎ ሓበሬታ ኸኣ ኣሜሪካ ኣብ ገለ ናይ ናይ ኣልቃዒዳ ዕላማታት ኣብ የመን መጥቃዕቲ ክትገብር እንከላ ናብቲ ናቱ ኣይፎን ብዘይ ሓገዝ ትካል ኣፕል ሰርሲራ ክትኣቱ ምኽኣላ ከኣ FBI ዓቢ ዓወት ሓሲብዎ ከም ዘሎ እዩ ተገሊጹ። እቲ ምኽንያት ከኣ ትካል ኣፕል ናይ ዓማዊሉ ዝኾኑ ውልቀ ሰባት ዝኾነ ይኹኑ ብዘየገድስ ንFBI ሓጊዙ ቴሌፎናቶም ከም ዘይከፍት ድሕሪ ምሕባር እዩ። ነዚ ጸብጻባት ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ዘለኩም ኮይኑ ኣብዛ ቻነል ከኣ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ንዕድመኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።